ከምዚ ድማ በሎ ኣብ ህይወትና ፀገማት ከጋጥመና እንከሎ ቀልጢፍና እንተዘይኣልናዮም መሊሶም የባኣሱልና እምበር ሽግርና ኣይክፈትሑልናን እዮም። ስለዚ ንስኻ ከዓ ካብ መጀመርያ እቲ ፀፀር እንተውፂኻዮ ነይርካ ሕዚ መፂእካ ዘሎ ፀገም ኣይመጋጠመካን በሎ። ሰላም ተኸታተልቲ ወሓበሻዊት ከመይ ኣለኹም? ድሓን ዲኹም? ኣነ ኣለኹ እግዚአብሔር ይመስገን። ከምዛ ኣነ ሰላም ለለኹ ንስኹም ድማ ሰላም ክትኮኑ በዓልቲ ምልእቲ ተስፋየ ያው ልማዓንቲ እውን ሓፀር ዝበለት ዛንታ ሒዘ መፅአ እኒአኹ። ቅድሚና ሞይታይኹም ግን ሸር ሳብስክራይብ እናገበርኩም ኣባራታትዕኒ ክብራት ኣሕዋተይ እስካብ መጨረሻ ምሳይ ፅንሑና ኣኸብለኩም። ሓደ መዓልቲ ኣቦን ወድን ክዛወሩ ኣብ ዝመፅሉ እዋን ወዱ ከምዚ ክብል ተዛረቦ። ባባ ንቃዳደም ዝቐደመ ድማ ይዕወት በሎ። ኣቦኡ ድማ ብሓሳቡ ተስማዕምዖሞ ክጎዩ ተበገሱ። ቁሩብ ድሕሪ ምጉያዮም ኣቦኡ ጠጠው በለ። ናይ ኣቦኡ ጠጠው ምባሉ ዘሸቐሎ ወዲ እንታይ ከም ዝኾነ ሓተቶ። ኣቦኡ ድማ ፀፀር ኣብ ሰኣነይ ስለ ዝኣተወኒ እየ ክብል መለሰሉ። ወዱ ፍሽኽ ብምባል ኣነ እውን ኣቲና ኣሎ እንተኾነ ግን ግዜ የብልህን ንኸውፅኦ ኢሉ መንገዱ ቀፀለ። ኣቦኡ ድማ ነቲ ፀፀር ኣውፂኡ ሰዓቦ። ድሕሪ ቁሩብ ምጉያዮም ንወዱ እቲ ፀፀር ከሸግሮ ቃንዛ ክገበረሉ ጀመረ። ፍጥነቱ ድማ ኣቦኡ ንኣቦኡ ቀነሰ። ኣቦኡ ድማ ኣርኪቡ ሓለፎ። ወዲ ግን ብቃንዛ ክቅፅል ኣይከኣለን። ክጎይ ከም ዘይክእል ድማ ብዓውታ ጫደረ። ዝሰምዐ ኣቦኡ ተመለሶ እሞ እግሩ ናይ ወዱ ብደም ጨቂዩ ረኣዮ። ብድሕሪኡ ንወዱ ንግዚኡ ሒዝዎ ተመለሰ። እግሩ ከም ዝሕከም ከዓ ገበረ። ከምዚ ድማ በሎ ኣብ ህይወትና ፀገማት ከጋጥሙና እንከለዉ ቀልጢፍና እንተዘይኣሊናዮም መሊሶም የባኣሱልና እምበር ሽግርና ኣይፈትሑልናን እዮም። ስለዚ ንስኻ ከዓ መጀመርያ እቲ ፀፀር እንተውፂኻዮ ሕዚ መፂእካ ዘሎ ፀገም ኣይምገጠመካን። ዋላ እኳ ኣናእሽቱ ይኩኑ ሕጂ ግን ግዚኦም ኣይኮነን ኢልና ክንገድፎም የብልናን። ምክንያቱ ድሓር ካብኡ ንላዕሊ ዓብዮም ክመፁ ስለ ዝኽእሉ። ከምኡ ድማ ንውድቀትና ቀልጢፎም ክዓቢ ተኽእሎ ኣሎ ክብል ኣቦ ንወዱ ምክሪ ለገሰሉ። ክንዕወት ኢልና ምስ ቃንዛና ንጎይን ንጓዓዝን እንተደኣ ሃሊና ኣብቲ መንገዲ ዓወት ከይበፃሕና ክንወድቕ ንኽእል ኢና። ዋላ እኳ ደቀቕቲ ፀገማት ኮይኖም ተተረኣዩና እንዳዓበዩ ምስ ኸዱ ግን ጠንቂ ውድቐትና ክኾኑ ይኽእሉ እዮም። እቲ ክንጅምሮ ከለና ዝሓሰብናዮ ዓወት ድማ ከይበፃሕናዮ ሕልሚ ኮይኑ ይተርፍ። ስለዚ ኣብ ጉዕዞ ህይወትና ዘጋጥመና ኣናእሽቱ ዝመስሉ ፀገማት ግን ከዓ ምስ ግዜ ጠንቂ ናይ ዘይምዕዋትና ዝኾነ ነገር ግዜ ከይወሰድና ክነኣልዮም ይግባእ። ክብራት ኣሕዋተይ እምበኣር ከስና ሎማዓንቲ እዚኣ ትመስል ነይራ ካብ ገፃ ፌስቡክ ዘንበብኽዋ እያ። ድሕሪ ፈቲኹማ ሸር ሰብስክራይብ እናገበርኩም ኣበራታትዑኒ የቀኒለይ። ሓደ መንእሰይ ንሓንቲ ጓል ብልቡ የፍቅራ እሞ ፍቅሩ ክገልፀላ ልዕሊ ዓቐን ይኸብዶ። ንዘለዎ ፍርሒ ተቆፃፂሩ ፍቅሩ ክገልፀላ ድማ የዕርኽቱ እንተመኽርዎ ንሱ ግን ፍቅሩ ኣብ ልቡ ዓቂሩ ብዛዕባ ክሓስብ ትምህርቱ ሓሚቑ ሰሓቕ ፀወታ ፀሊኡ ቦይኑ ክኸውን መረፀ። የዕርኽቱ ግን ቦይኑ ክገድፍዎ ኣይከኣሉን። ብዝገበሮ ፍቅሪ ንክሓታ የእምንዎ። ብልቢ ከም ዘፍቀራ እንተነገራ ሓበርዎ። ዓቕሙ ኣኻኺቡ ንውሽጡ የእሚኑ ድማ ፍቅሩ ሪ ቁፅር ኣቢሉ ሓበራ። ጓልያ ትትዕንን እንዳበለት የቐርታ ይትረፍ ናይ ፍቅሪ ሕቶኻ ክቕበሎ ኣብ ዓለም እቲ ፀልኡ የሰመን እዩ ኢሎም እንተትሓቱኒ ንስኻ ምስ ኮንካ በለቶ። እቲ መንእሰይ ብድሙቕ ፍሽኽታ
تساني ناب يعرختو أمرحه يعرختو في شختو أوريهم حراي إلاتكا اندابلو حاتتو نس دما تراقاقعو أبيات النمبر كمان أب عالم إتي تسألو أسهب أنا مخانين قراتني يبلوم يعرختو دنقرقر إلوهم كردوهم أي كألين أمتاي دقا زي حازن خادم ما بلوه بس تراقاقعه سمعيت كمزي بلوم نمنتاي يحزن نمنتاي يقوهي أنا كو كاب عالم ملوء إتا تسأل أن قواليه سيئنيا نسا جن كاب عالم إتي فتوى سبيا نفقري زحاتتا تحسي ما سيئنا سلازي أنا زي كونكوس نسا أيا كتقوهي كتحزنن زلواب بلوم إزي تاريخنا كلاتنا أيو نفتوى سب بربحا يخون بخالي قديفنا كيرحق كله قواهي حازن يسمعنا قلنا حنا زي كنا اتي كحدنا حاليوتنا تحسي مزخدة ايكو قوهي كحزنين زلوو اتي من تايس لعلنا زفاتون زحاليولون زخقلولون سبسله زي ركب